ኣብ መላእ ዓለም ዘለኹም ክቡራት ተኸታተልቲ መስትያት ቤትና ከመይ ትውዕሉ? መስትያት ቤትና ንሎሚ 29 ሕዳር 2020 ዘዳለወቶ መደብ ሒዛ ሕጂ ንፈነወ ተዳልያ ኣላ። ከም ወትሩ ምክትታልኩም ኣይፈለየና ንብል። ሎሚ ድሕሪ ቀትሪ ሮይተርስ ከም ዝፀብፀቦ ሰራዊት ህዝባዊ ወያነ ሓርነት ትግራይ ሓንቲ ናይ መንግስቲ ኢትዮጵያ ናይ ኩናት ነፋሪት ብፀረ ነፈርቲ ሃሪሙ ከም ዘውደቐን ከተማ ኣክሱም ከዓ ዳግም ኣብ ትሕቲ ቁፅፅር ህውሓት ከም ዝኣተወት ይሕበር ኣሎ። እዚ ዝኸውን ዘሎ ትማሊ ኣብይ ኣሕመድ እቲ ኣብ ትግራይ ክካየድ ዝቐነየ ኩናት ምስ ምትሓዝ ከተማ መቐለ ከም ዝተዛዘመን ሕጂ ተሪፉ ዘሎ ጉዳይ ዳግመ ህንፃ ትግራይ ጥራሕ ምዃኑ ንዓለም ብወግዒ ኣብ ዝሓበረሉ ድሕሪ ሓደ መዓልቲ ምዃኑ እዩ። ፈደራል መንግስቲ ኢትዮጵያ ነቲ ንሰለስተ ሳምንታት ኣብ ትግራይ ኣንጻር ህውሓት ክካየዶ ዝቐነየ ኩናት ዕላምኡ ሕጊ ንምኽባርን ነቶም ብገበን ዝድለዩ ላዕለዎት ሓለፍቲ ህውሓት ከዓ ናብ ሕጊ ምቕራብ ምዃኑን እዚ ከዓ ውሽጣዊ ፀገማት ኢትዮጵያ እምበር ንዓለም ዝምልከት ከም ዘይኮነ ክገልጽ እንኳ እንተጸንሐ ናብ ከተማ መቐለ በፂሐ ምስ በለ ግን ብቕፅበት ተዓዊተ ድሕሪ ሕጂ ህውሓት ካብ ገጽ ምድሪ ኣጥፍአ የየ እቲ ኩናት ከዓ ተዛዚሙ እዩ ክብል እዩ ተሰሚዑ። በዚ መሰረት እውን ካብ ፕረዚደንት ኢትዮጵያ ጀሚርካ ክሳብ ናይ ክልላት ኣመሓደርቲ ንህዝቢ ኢትዮጵያ ናይ ዮሃና መልእኽትታቶም ክሰዱ ጸኒሖም እዮም። እቶም ናብ ሕጊ ክቐርቡ ኣለዎም ዝተባህሉ ኣካላት ግን ክሳብ ሕጂ ኣብ ትሕቲ ቁፅፅር መንግስቲ ከምዘይኣተወ እዩ ብጭቡጥ ዝፍለጥ። ህዝቢ ኢትዮጵያ ብፍላይ ከዓ ህዝቢ ክልል ኣምሓራ በቲ ትማሊ ካብ ፈደራላዊ መንግስቲ ዝተዋህቦ ናይ ዓወት ዜና ሓጎሱ ንምግላፅ ጠያይቲ ንላዕሊ እናተኮሰ ኣብ ፈንጠዝያ ኣትዩ ነይሩ። በቲ ሓጎስ ዝፈጠሮ ስምዒት እውን ኣብ ክልል ኣምሓራ ብተባራሪ ጥይት ሓደ ሰብ ከም ዝሞተ ተገሊጹ ኣሎ። መራሒ ህውሓት ዶክተር ደብረፅዮን ናብ ሮይተርስ ብናይ ፅሑፍ መልእኽቲ ከም ዝሓበሮ ሰራዊት ትግራይ ካብ ከተማ መቐለ ከም ዝወፀን ግን ከዓ ከም ደባይ ተዋጋአ ኮይኑ ቃልሱ ይቕፅል ከም ዘሎ ገሊጹ። ዶክተር ደብረፅዮን ኣብቲ ሎሚ ሰንበት ዝፀሓፎ ካልእ መልእኽቲ ከዓ ሰራዊቱ ሓንቲ ነፋሪት ውግእ ፈደራል ከም ዘቃፀሉን ንከተማ ኣክሱም ከዓ ሓይልታት ምክልኻል ትግራይ መሊሶም ከም ዝሓዝዋን ፅሒፉ ኣሎ። በዚ ሎሚ ተፈጢሩ ዘሎ ጉዳይ መንግስቲ ኢትዮጵያ ዝኾነ ይኹን መልሲ ክህበሉ ኣይከኣለን። ህዝባዊ ወያነ ሓርነት ትግራይ ትማሊ ብወግዒ ተደምሲሳ ካብ ገጽ ምድሪ ጠፊኣ ኩናት ኣብቂዑ ተባሂሉ ብወግዒ ድሕሪ ምሕባሩ ብቕፅበት ናብ ከተማታት ኣስመራን መንደፈራን ናይ ሚሳይል መጥቃዕቲ ተፈጺሙ። ሎሚ ድማ ህውሓት ነፋሪት ኩናት ከም ዘውደቐን ንከተማ ኣክሱም ከም ዝተቆጻጸረን ምሕባሩ እቲ ኩናት ይቕፅል ከም ዘሎ ሮይተርስ ኣረጋጊጹ ኣሎ። እታ ሎሚ ወዲቓ ዘላ ነፋሪት ኣብ ከባቢ ዓብዪ ዓዲ ከም ዝወደቐትን መራሕታ ናይ ኩናት ነፋሪት ከዓ ብዣንጥላ ኣንሳፊፉ ህይወቱ ከድሕን እኳ እንተኸኣለ ካብ ምምራኽ ግን ኣየምለጠን። ቴሌቭዥናት ትግራይ ነታ ዝወደቐት ነፋሪትን ነቲ ዝተማረኸ ፓይሎትን ብቪድዮ ኣሰኒን ከም መርትዖ ኣቕሪበኖ እየን። ኣብይ ኣሕመድ ክሳብ ሕጂ ኣብ ክልል ትግራይ ናይ ኢንተርነትን ቴሌፎንን መስመራት ዓፂዎ ስለ ዘሎ ንዝፍጠሩ ሓደሽቲ ምዕባለታት ንምርግጋፅ ዓለም ተሸጊራ ኣላ። ብዘይካዚ ክሳብ ሕጂ ኣስታት 44,000 ኢትዮጵያውያን ናብ ሱዳን ከም ዝሰገሩ ዝተሓበረ እኳ እንተኾነ በቲ ኣብ ልዕሊ ሰላማውያን ሰባት ዝተፈጥረ ሞትን ስደትን ማሕበረሰብ ዓለም ንመንግስቲ ኢትዮጵያ ፀቕጢ ክፈጥር ምስ ጀመረ ግን ሰራዊት ፈደራል ኣብ ዶባት ንስደተኛታት ናብ ሱዳን ከይኣትዉ ክኽልክልዎም ከም ዝጀመሩ ቢቢሲ ዝፀብፀቦ ዜና ኣሎ። ትማሊ ዶክተር ኣብይ ምስ ምትሓዝ ከተማ መቐለ ቀልጢፉ ንዓለም እቲ ክካየድ ፀንሐ ኩናት ደው ከም ዝበለ ዝገለፀሉ ምኽንያት ከዓ ነቲ ድሕሪ ሕጂ ኣብ ትግራይ ዝቕፅል ኩናት ብኣህጉራዊ ደረጃ ኣቓልቦ ከይረክብ ንምግባር እዩ ዝብሉ ወገናት እውን ኣለው። መንግስቲ ፈደራል ትማሊ ኩናት ዛዚመ ናብ መስርሕ ዳግመ ህንፃ ተሰጋጊረ እንድሕር ኢሉ ሎሚ ስለምንታይ ነፋሪት ኩናት ሰዲዱ መጥቃዕቲ ክገብር ፈቲኑ ዝብል ሕቶ ከዓ ኣገራሚ ኮይኑ ኣሎ። ክቡራት ተኸታተልትና እዚ ክሳብ ሕጂ ክትከታተልዎ ፀናሕኩም ሮይተርስን ቢቢስን ካብ ዝፀብፀብዎ እዩ ነይሩ። ንርጡብ ሓበሬታ ተመሊስና ክንራኸብ ኢና። ድሓን ሕደሩ ኣቶም ዘይትገድፉና ሕጂ ኸ ንመን ክንሕዝ ንመን ፈኒና ወይስ ንዓረር ኢና ተፈጢርና? ወዲ መን ክህብትም ወዲ መን ክዝኽትም? ኣቦ መን ክቕበር ኣቦ መን ክኽነብር? ደቅኻ ኣብ ጠፈር ህዝብና ግን ኣብ ኣንደር። ኣቦይ ኣብ ድፋዕ ሓወይ ጽፋዕ ሓብተይ ትግፋዕ። ንደቅና ኣጥፊኦም ባሕርና ዝሃብዎም መሊሶም ዝምለሱና እንታይ እዮም ደልዮም? ኣብ ዘይዳሱ ኣቦ ጓይላ ሎምስ መዓልቱ ግዳእ ኣኺላ ይሽመም ኣሎ ባዕሉ ናብ ተኼላ። ርጉም ስርዓት ሎሚ ተቓሊዑ ስጋ ዝተፍእ ደምሰብ በሊዑ እቲ ምትሕግጋሲ ሕራይናትና እቲ ምንቋርከ መንዳ ኣሃበና ባይቶ ንኽፈት
ገለ ክንገብር ንጸሊ ሓሳብና ክሰምር ዮናስ ሃብተኣብ ስማ ካልሲ